ኣብ ህይወቱ ብዙሕ ክጓዓዝን ብዙሕ ዘይከይድ ሰብን ክዕንቀፍን ክወድቕን ኣይክእልን እዩ። ኣብ ህይወትካ ንስኻ ዝበለጸ ሓዳር፣ ዝጸበቐ ህይወት ክህልወካ ትደልን ትምነን ትኸውን። ንዕኡ እውን ክትምስርቶ ትኽእል ኢኻ። እንተኾነ ኣብ መንጎ ብዙሕ ዕንቅፋትን ብድሆታትን ከጋጥመካ ይኽእል እዩ። ኣብ ህይወትካ ኣምላኽ ሂብካ ጽቡቓት ቆልዑት ክትወልድ ትኽእል ኢኻ። እንተኾነ እቶም ጽቡቓት ቆልዑት እውን ኣምላኽ ክኸልኣካ ይኽእል እዩ። ምኽንያቱ ስራሕ ኣምላኽ ስለ ዝኾነ። ኣብ ህይወቱ ንእሽተይ ስጉምቲ ዘይወስድ ሰብ ክዕንቀፍ ክጋገ ኣይክእልን እዩ። ኣብ ህይወትካ ክትዛረብ፣ ናትካ ትካል፣ ገንዘብካ ኣብ ስቶክ ማርኬት፣ ሓዳር፣ ካብ ሓዳር ፈሪሕኻ እንድሕር ደኣ ንስኻ ንድሕሪት ትብል ተኾንካ ሓዳር ክትፍትኖ ኣይትኽእልን ኢኻ። እዞም ኩሎም ነገራት ማዕረ ክንደይ ጥዑማትን ጽቡቓትን ይኹኑ፣ ከምቲ ኩሉ ግዜ ሓደ ነገር ኣሎ ዝሪኦ፣ ከምቲ መዓር እንድሕር ደኣ እንተደሊኻ ሕንዚ እንዳተወጋእኻ ወይ ሕንዚ እንዳተነኸስካ ብንህቢ ነቲ መዓር ነቲ ጽቡቕ ንኽተምጽኦ ትጽዕር። ኩሉ ኣብ ህይወትካ እትደልዮን እትደልዮን እውን ልክዕ ከምቲ ሕንዚ እትውግኦ ሽግርን ጸገምን ከጋጥመካ ይኽእል እዩ። እንተኾነ ጸገምን ሽግርን ምስ ሓለፍካ፣ እቶም ጥዑማት ብድሕሪ እቲ ጸገምን ሽግርን ምስ ሓለፍካዮም ትረኽቦም ዘለዉ ጣዕሚ ንዕኦም ኢኻ ክትርኢ ዘለካ። ኣብ ህይወት እንድሕር ደኣ ብዙሕ ዘይትገብር ተኾንካ ክትዕንቀፍ ኣይትኽእልን ኢኻ። ስለዚ ሓወይ ሓፍተይ፣ ንህይወትካን ንህይወትክን ኣፍቅድሎም ክትዕንቀፍን ክትዕንቀፍን። ኣብ ህይወትካ ንኽትጋገ እቲ ትደልዮ ሓዳር ክህልወካ፣ እቶም ትደልዮም ቆልዑት ጽቡቓት ክህልዉኻ፣ እቲ ንስኻ ትደልዮ ናጻ ሓርነት ቆጠባ ንኽትውንን ንስኻ ብዙሕ ነገር ክትገብር ክትክእል ኣለካ። ንዓወት ዝሃርፍዋ ሚልዮናት ሰባት እዮም። እንተኾነ ነቲ ዓወት ዝበጽሕዎን ዝረኽብዎን ግን ውሑዳት ሰባት እዮም። ዓወት ምድላይ ጥራይ እኹል ኣይኮነን። ንሕና ነገራት ክንፍትን ክንገብር ድሉዋት ክንከውን ክንክእል ኣለና። ኣብ ህይወት ክትዕንቀፍ ትኽእል ኢኻ። እንተኾነ ንስኻ ካብኡ ተሲእኻ ንቕድሚት ክትከይድ እንከለኻ፣ ክትጓዓዝ እንከለኻ፣ እቲ መቐረት ድሕሪ እቲ ዕንቃፈት ወይ ድሕሪ እቲ ውድቀት ዘሎ ክተስተማቕሮን እንከለኻን እዩ። Das Leben ist zu kurz, um unbedeutend zu sein. ህይወት ሓጻር እያ ብዘይ ምኽንያት ምንባር። ስለዚ ንስኻን ንስኽን ኣብ ህይወትና ክትዕንቀፉን ክትዕንቀፍን ንነብስኹም ኣፍቅዱላ። I hope እዛ ቪድዮ እዚኣ ኣብ ህይወትካ ንእሽተይ ስጉምቲ ንኽትወስድ፣ ንስኻ ነቲ ንስኻ ትደልዮ ዘለኻ፣ ነቲ ንስኺ ትደልዮን ዘለኺ ክትበጽሕዎን ክትሕግዘኩም፣ ሞቲቬሽን ክትኮነኩም፣ ክተተባብዓኩም በዓል ሙሉእ ተስፋ እየ። ኣብ ካልእ ብኻልእ ክሳብ ንራኸብ፣ ሓውኹም ግርማይ፣ ደሓን ኩኑ። ቻው ቻው።